ኦኬ፣ ጽቡቕ። ካልእ ንድሕሪት ምልስ ኢልና ታሪኽ እንድሕር ርኢናያ ናይ ክለብ ኣዱሊስ ኣብ ምስረታ ናይታ ጋንታ ነዊሕ ታሪኽ ዘለዎ እዩ። ዘኹርዕ ታሪኽ ዘለዋ እዩ ክለብ ኣዱሊስ። ኣብ ኣርባዓታት፣ ኣብ 1940ታት፣ 50ታት ብብሉጻት ተጻወቶት ኣብቲ እዋን እቲ ኣብ ጎልደን ጀነሬሽን ዝበሃሉ ዝነበረ ግዜ በዓል ጊላ ሚካኤል ቦርቴረ ናይ ሃገራዊት ጋንታ ኤርትራ ወክነሱ ናይ ሃገራዊት ጋንታ ኢትዮጵያ ወኪሉ ኣብ ሳልሳይ ዋንጫ ኣፍሪቃ ካብቶም ዕዉታት ቦርቴረ ተባሂሉ ካብኦም ዝተረቑሐ መስራቲ ናይ ክለብ ኣዱሊስ እዩ። እሱን ምስኡ ዝነበሩ ደቂ ጋንቱ። ስለዚ ናይ ከምዚ ዓይነት ወይ ከዓ ክንድዚ ዓመተ ምህረት ተመሊስና ዘለዎ ታሪኻ ብድሕሪኡ ኣብ ግዜ ደርጊ እንድሕር መጺኻ ንክለብ ኣዱሊስ ከይጠዓመ ኣብ ክለብ ኣዱሊስ ከይተጻወተ ዝወጸ ተጻዋታይ የለን። ምኽንያቱ ብዝተፈላለየ ከረዳእካ ክእል እየ። ብሉጽ ተጻዋታይ ናይ ሃገራዊት ጋንታ ኢትዮጵያ ነዊሕ እዋን ዝተጻወተ ቦርቴረ ማለት እዩ፣ ደሳለ ገብረጊዮርጊስ ኣብ ክለብ ኣዱሊስ እዩ ነይሩ። ገሬ ዝበሃል ብሉጽ ተኸላኸላይ ናይ ክለብ ቺፖሊኒ ኣዱሊስ እዩ ነይሩ። ኤፍሬም ወዲ ወልዱ ናይ ኤልፓ ዳሕራይ ሜለቱ ዝኸደ እሱ ኣዱሊስ እዩ ነይሩ። ኣማኑኤል ኪዳነ ከምኡ፣ ባሊላ ተኾንካ ኣዱሊስ እዩ ነይሩ። ኤፍሬም መንግስተኣብ እንድሕር ደሊኻ ኣዱሊስ እዩ ነይሩ። ምስረቶም ብዙሓት ክገልጸልካ ክእል እየ። ሰፊሕ እቲ ዕላል ማለት እየ። ተረዲኻኒ? ዝረሳዕኹዎም ከማን ተጻወቶት ንፉዓት ኣለዉ። ስለዚ ክለብ ኣዱሊስ ብጣዕሚ ብጣዕሚ መሰረት ዘለዋ ሓያል ጋንታ እያ። ሓደ ናቱ ተመክሮ ወይ ከዓ ሓደ ታሪኽ ከዕልለካ። ንኣብነት ንስኻ ኣብ ዓሰብ ኣብ ዝነበርካሉ እዋን ንኣዱሊስ ክትመጽእ ከለኻ ብዝሒ እንታይ ዝዕለል ነይሩ ብዛዕባኻ ምስለካ? ካብ ኢትዮጵያ ተገዚኡ ዝመጸ እዩ። ካብ ኣዲስ ኣበባ ተገዚኡ። ኤርትራዊ ክነሱ ካብ ኢትዮጵያ ዝተገዚኡ። ምኽንያቱ እቲ እዋን እቲ ቅድሜኻ ግርማ ኣብርሃ መጺኡ ስለ ዝነበረ። ብድሕሪኡ እንድሕር ርኢናዮ ፈትሼ መጺኡ። ዓብዱ ዓሊ መጺኡ፣ ፋዋድ ዓሊ መጺኡ፣ ደጎል ጠዓመ መጺኡ፣ ፋሲል ኣብርሃ መጺኡ። ስለዚ እንታይ ስለ ዝነበረ እዩ ኣካይዳ ናይታ ጋንታ ናይቲ ኮሚቴ እንታይ ብልጫ ስለ ዝነበረ እዩ ከምኡ ክገብሩ ክኢሎም? ብድሕሪኡ እንድሕር ርኢኻ ዲኻ ካብ ከሰላኻ ንማሕጁብ ኣምጺኦሞ ንሱዳናዊ ማለት እዩ። ስለዚ ናይ ምንታይ ብልጫ እዩ እዚ? ናይቲ ምምሕዳር ድዩ እንታይ እዩ ከመይ እዩ እስከ ክትገልጸልና? እወ ናይ ብሓቂ እዚ ዝምስገኖ እዩ። ናይ ብሓቂ ክብለካ ከለኹ ሓይሊ እዩ ዝኾነካ። ናይቲ ሓንሳ ሓንሳ እቶም ኮሚቴ ዝገብርዎ ክምስገኑ ዝግብኦም ነይሮም። ናይ ብሓቂ በትን በትን ኢሎም ነታ ጋንታ ብዝኾነ ኣብ ዝብጻሕ ከብጽሕዋ ዝደለዩ ሰባት ነይሮም፣ ኣብጺሖማ እዮም። እቲ መበገሲ ከማን መጀመርያ መንግስተ ሰማያት የዋርሶ መሓሪ ደበሳይ እዩ። ወዲ መሓሪ። እሱ ነታ ጋንታ ብእንታሽሙ ብሞራልን ብገለን ነቶም ኮሚቴ እንታሽሙ ዝገብሮም ነይሩ እሱ ነይሩ። ድሕሪኡ ኣብርሃም ይስሐቅ፣ ወዲ ይስሐቅ፣ ክፍለ ኣብርሃ። ክፍለ ኣብርሃ። ክልቲኦም ብዙሕ እንታሽሙ ገይሮምላ እዮም። ዋላ ብዙሕ እንታሽሙ ኣይሃልዎም፣ ነታ ናይ ስፖርት እንታይ ትድሊ መሰረታ ዋላ ካብ ሰብ ሰሚዖም እታ ነገር ዝገብርዋ ዝነበሩ። ሕጂ ከም ዝርዳእኒ ኣነ ዋና ባጀት እዩ። በቲ ግዜ ከማን ናትና ሰእብቲ ነይሮም፣ በዓል ዘራጋብር። ዘራጋብር፣ ኣዎ። ዘራጋብር ኮርሳተሪ፣ እወ። በዓል ግርማይ በርሄ እንዳ ጎልፎ። ግርማይ በርሄ፣ ሃብተ ስሉስ፣ ግርማይ ሃብተ ስሉስ፣ ወዲ ሃብተ ስሉስ፣ ኣብርሃ ሃብተ ስሉስ። ኣብርሃ ሃብተ ስሉስ ናይ ብሓቂ እሶም ካብ ኣቦይ ተስፋ ገርግሽ። ተስፋ ገርግሽ ካብ ጅቦም ነይሮም ነታ ጋንታ ዝስዕብዋ ዝነበሮም። ወላ ሓንቲ ካብታ ጋንታ ዝረኽብዋ ነገር የለን፣ ግን ነታ ጋንታ ሓሊፎም ነቶም ተጻወቲ ከማን ዝሕግዙ ዝነበሩ እሶም እዮም። ሕጂ እታ መበገሲ ነታ ጋንታ ክትምዕብል ካብቶም በሊጾም ዘለዉ ሕጂ ኣነ ከም ዝርድኣኒ ባጀት እዩ። ሓንሳ ሓንሳ በዓል ኣብርሃም ይስሐቅ ኣነ ዝክራይ ኣብቲ መዘጋጃ ኣዳራሽ ናብ መንግስተ ሰማያት ወርሶ የማነ ባርያ ዓዲሞም ገለ ነቲ ኣታዊ ነቲ ታሽሙ ንክኸውን ማለት እዩ፣ ነቲ ስፖርት ማለት እዩ። ፕላስ ነቶም ደቂ ኣንስትዮ ነይሮም ቫሊቦል ዝጻወቱ ናይ ክለብ ኣዱሊስ ወኪሎም። እወ፣ ንዖም ከማን ዝኽፈሎም ግዜ ነይሩ ከማን ኣነ ስጋብ ዘለኹ ክፈሎም ነይሮም። ይብዛሕ ይውሓድ ይክፈል ነይሩ። ብዝኾነ እታ መበገሲ ኣብርሃም ይስሐቅ እያ፣ ክፍለ ተኬ ምስልጣን ጥራሕ ከማይ ኣይኮነትን። ኣነ ዳሕራይ ብዙሕ እንታሽሙ ምስ ረኣኹ ናይ ተኬም ኣሎ። ኣበይ ከይዶም ከመይ ከም ዝገብሩ ገለ እሳ ትነግሮም ነይራ ማለት እዩ። ነታ ጋንታ ክትምዕብል ዝገበረታ እሳ። ዳሕራይ ግን ዋና ኣብርሃም ይስሐቅ፣ ወዲ ይስሐቅ መንግስተ ሰማያት የዋርሶ ነታ ጋንታ በትን በትን እንዳበለ ኣኻኺቡና ማለት እዩ። ንማሕጁብ ካብ ሱዳን ኣምፅዎ። ንዓይ ካብቲ ኣብኣ ከለኹ ኣውራጃ ኣነ ንዕኡ ተኣማሚነ እየ በቃ ናይ ወዲ ሳቅ እንታይ ሽሙ እየ ዝገብር ነይረ። ንበዓል ፋሲል፣ ንበዓል ደጎል፣ ፉኣድ፣ ፈትሽ፣ ግርማ ኣብርሃ ኣምፅኣቶም ነታ ጋንታ ናይ ብሓቂ ዳሕራይ እታ ጋንታ እቶም ካልኦት ጋንታታት ከማን ዳርጋ ናትና እንታይ ሽሙ ይስዕቡ ነይሮም። እቲ ኣካይዳኹም። እወ፣ እቲ ኣነ መፈረሚ ከማን ገለገለ ኣባና ንሕና ኣይንፈልጦን ነርና። ድሕርና እዩ መፂኡ። ናይ ሓደ ተፃዋታይ ክተምፅኦ ከለኻ ሕጂ ውሒዱ፣ በቲ ግዜ ግን ውሒዱ ኣይበሃልን እዩ። ሕጂ ከምዚ ካልኦት ዝኽፈሉ ክትሪኦ ከለኻ ውሒዱ ኣይበሃልን እዩ። ሕጂስ መፈረሚ ከማን ድሕርና እዩ መፂኡ። ግን እታ ጋንታ ናይ ብሓቂ ኣነ ክነግረካ እንዳ የማነ፣ የማነ ካብራሎሴ ማለት የማነ የማነ ነጋሲ። የማነ ናይ ብሓቂ ናቱ ናይ ስፖርተኛ ምግቢ እዩ ዝገብር እሱ። ሕጂ ኣብኡ ክቡር እዩ። ዓመትን ዓመትን ኣብኡ ኢና ንበልዕ። ሕጂ እሱ ኣሎ፣ ናይ ተፃዋታይ ደሞዝ ኣሎ፣ ፋይናንስ ናይ ትጥቅን ናይ ገለገለ ኩሉ ስለ ዘሎ ንመንበሪ ገዛ ተዋሂብኩም ኣሎ? መንበሪ ገዛ ተዋሂብና እዩ። ናይ ብሓቂ ከም ዝብለካ ዘለኹ መንበሪ ገዛ ተዋሂብና እዩ። ዳርጋ ስታይል ናይ ወፃኢ ነይሩ። ሰሚ ፕሮፌሽናል ክንብሎ ንኽእል ዶ? ዳርጋ ንኽእሎ፣ ክህቦም ከማን ይግባኣና ነይሩ። ሕጂ ክትቦ ትኽእል፣ ሕጂ ክትሪኦ ከለኻ፣ ቀደም ሕጂ ክትሪኦ ከለኻ ዳርጋ ኣዱሊስ። ሕራይ ፊሽ፣ ዓባይ ክለብ ቀይሕ ባሕሪ ወይ ከዓ ኤልፓ ማለት እዩ፣ ብሓፂር ምቅብባል ስታይል እያ ትፍለጥ። ክለብኩም ክለብ ኣዱሊስ ከ ብምንታይ እያ ትፍለጥ? እወ፣ እዚኣ ፅብቕቲ ሕቶ እያ። ጋንታታት ነናተን እንታይ ሽሙ ኣለዎም፣ ስታይል ኣለዎም ማለት እዩ። ክትመፅእ ከለኻ ንክስቶ ጋንታ ከመይ ስዕራ፣ ከመይ ኢልካ ኢኻ ትመፅእ። መጀመርያ ናታ ብኮ ደሊኻ ኢኻ ትመፅእ። ሕጂ ከምታ ትብሎ ዘለኻ ናይ ቀይ ባሕሪ ብኩዕሶ ንፉዓት እዮም። ቅዲ ናቶም ከማን ብኸምኡ እዮም ዝፍለጡ። ናትና ግን ናይ ብሓቂ መጀመርያ እታ ክንኣቱ ከለና ዝንገረና እታ ናይታ ስታይል፣ ዋና እታ ስታይል ክነግረካ፣ ብሓንሳብ ኬድካ ብሓንሳብ ምምላስ። ከምቲ ዝብለካ ዘለኹ እቶም ጎል ዘይብሎም ኣባና ከም በዓል ፈትሼ፣ ከም በዓል ጃቤ፣ እቶም ሳምራዊ መንግስተ ሰማያት ያወርሶ እሱ ከማን እሶም እዮም እምበር ጎል ዘይብሎም ተቀይሩ ዝኣቱ ከማን ጎል ዘሎ እዩ። ምክንያቱም እቲ ዲፌንስ ትብሎ ጎል ኣለዎ። ኣብ ዓመት እንድሕር ኬድካ እቲ ሻምፒዮን ምስ ተወደአ ክትርኢ ከለኻ ነናትና እንታይ ሽሙ ኣለና፣ ሕጂ እቲ ሌስታ ኣለና፣ መን ጎል እትዩ ክትርኢ ከለኻ ኩላህና ጎል ኣለና ዝብለካ ዘለኹ። ሕጂ እቲ ሚድፊልድ ግዳዕ እንድሕር ኮይኑ ሜድና ነቲ ሚድፊልድ ይሕግዙና እዮም። እቲ ንባዕሊ ነቃቸው ዝሕገዝ እንድሕር ኮይኑ እቶም ቅድሚ ዘለዉ ማለት እዩ፣ ምስ በዓል ጣዕመ ገለ ዘለዉ ኣብ ድሕሪ ዘሎ ከማን መፂና ንበዓል መዝገበ ንሕግዞም። ሕጂ ኩሉ ስታይል ዝነበረ ብሓንሳብ ኬድካ ሙሉ ሜዳ ብሓንሳብ ትምለስ፣ ብሓንሳብ ተጥቅዕ። እታ ብልጫ ዝነበረትና ንዓና ብኸምኡ ኢና ናትና ስታይል እሳ እያ ኣነ ዝዝክራ በቃ። እወ ንበሃል ኢና፣ ኩዕሶ ንረግፅ ኢና፣ ግን መዓስ እዋን ቤን ቤን እንታይ ክንገብር ኢና ክንቀትል ንኽእል ናብቲ እቲ መጀመርያ እቲ ትደልዮ ሽቶ ምስ ሃረምካ ኢኻ እቲ ኩሉ ነገር ተረጋግኦ እምበር እታ ቀዲ ግን ብሓንሳብ ኬድካ ብሓንሳብ ትምለስ፣ ብሓንሳብ ዲፌንስ ትገብር፣ ብሓንሳብ ኣታክ ትገብር፣ ብሓንሳብ ትከፋፍል። እሳ እያ እታ ስታይልና ናትና። ኦኬ፣ ብጣዕሚ ጽቡቕ። ሕራይ፣ ታሪኽ ዘለዎ ብናይ ቦርቴረ ማለት እዩ፣ ደሳለ ገብረ ጊዮርጊስ ክለብ ኣዱሊስ እዩ ነይሩ። መንግስተ ሰማያት ተዋርሶ፣ ግሬ ተኸላኸላይ ዝነበረ ኣዱሊስ እዩ ነይሩ። መን እሞ ባሌላ ተልካ ኣብ ኤልፓ ኣዱሊስ እዩ ነይሩ። ብጥልያን ዝጽዋዕ ኣማኑኤል ኪዳነ እንድሕር ኢልካ ኣዱሊስ እዩ ነይሩ። ኤፍሬም መንግስተኣብ እንድሕር ኢልካ ኣዱሊስ እዩ ነይሩ። ኣንበሳ እንድሕር ኢልካ ኣዱሊስ እዩ ነይሩ። ኣዱሊስ ዘይነበረ ኤፍሬም ወልዱ፣ ወዲ ወልዱ ዳንግሽ እንድሕር ኢልካ ኣዱሊስ እዩ ነይሩ። ስለዚ እንታይ እየ ዝብለካ፣ ኣዱሊስ ዳርጋ ዘይጠዓመስ በቃ ብዙሓት ዝረሳዕኩም ካልኦት ኣለዉ። ብዙሕ ታሪኽ ዘለዋ ጋንታ እያ። ስለዚ እንታይ እየ ክብለካ ደልየ፣ ሓደ ትፍለጠሉ ግን ፍሉይ መለለዩ ነይርዋ። ብፍላይ ኣብቲ ንስኻ ዝተፃወትካሉ ግዜ፣ ንኣብነት እስኻ ኣብ ኣስመራ ዝዕለለካ ዝነበረ ካብ ኣዲስ ኣበባ እዩ መፂኡ ተገዚኡ ዝበሃል ነይሩ። ቅድሜኻ ዝመፀ ግርማ ኣብርሃ ኣሎ፣ ብድሕሬኻ ዝመፁ በዓል ፋሲል ኣብርሃ ኣሎ፣ ፈትሸ ኣሎ፣ ፉኣድ ዓሊ ኣሎ፣ ደጎል ጣዕመ ኣሎ። እዚኦም ዝመስሉ ተፃወትቲ ኣምፅኣ። ስለዚ ናይ መን ሓይሊ፣ ናይቲ ኮሚቴ ሓይሊ ድዩ? ብኸመይ ኢኹም ትረኽቦም ነይርኩም? ብድሕሪኡ እንድሕር ርኢኻ ከማን ናብ ከሰላ ኣብ ዝኸድኩምሉ እዋን ንማሕጁብ ማሕሙድ ከዓ ኣምፂኹሞ። ናይ መን እዩ እቲ ብልጫ? እንታይ እዩ ነዚ እንታይ ሽሙ ክግበር ኩሉ ፃዕሪ ዝገበረ ምስ ኣብርሃም ይስሐቅ፣ ወዲ ይስሐቅ ማለት እዩ፣ ክፍሌ ኣብርሃ ኮይኖም እዮም እቲ እንታይ ሽሙ ገይሮሞ ማለት እዩ፣ እቲ ፕላን ኣውፂኦሞ ዘለዉ። ሕጂ ኣነ ከም ዝመስለኒ በቃ ተበጊሶም እታ ጋንታ ከምዚኣ ክንቅይር ኣለና፣ እዛ ጋንታ ከምዚኣ ክንገብረላ ኣለና፣ ንሕና ብውሽጢ ውሽጢ ክንገብር ኢና፣ ጥራሕ ተፃወቲ ክመፁ ኣለዉ ተባሂሉ እዩ መጀመርያ እቲ እንታይ ሽሙ እቅድ ወፂኡ ማለት እዩ መስለኒ። ሕጂ ፕላስ እንደገና ናይ ተኬም ኣሎ። ተኬ ብርሃም፣ ሓደ ኣሰልጣኒ እኮ ዝዕውቶ ተፃዋታይ ባዕሉ እዩ ዝፈልጥ። በዓል ፈቱሼ፣ በዓል ፋሲል ኣብርሃ ኣብዚ ናይ ሃገራዊት ናይ ኤርትራ በዓል ናፅነት ገለ መፂኦም ከለዉ ሪኣቶም እያ። እሶም ኣብ ሓንጎላ ኣቐሚጣቶም ትኸውን ትኽእል እያ። ኣነ ሽዑ ኣይመጻኹን ነይረ፣ ዓሰብ ነይረ ማለት እዩ። ሕጂ እቲ መበገሲ ንከምዚ ክኸውን ዝገበረ ኣለዉ ናይ ኣዶሊስ ደገፍቲ ዝነበሩ በዓል ከምዚ ዝብለካ ዘራጋብር፣ በዓል ግርማይ በርሄ፣ እንዳ ጎልፎ። ብልቢ፣ እንዳ ጎልፎ፣ ግርማይ በርሄ፣ ሃብተ ስሉስ ብርሃኔ፣ ካልኦትም፣ ኣበይ ተስፋ ገርግሽ፣ ባባ ተስፋ ገርግሽ፣ ኩሎም ኣለዉ። ካልኦት ከማን ብውሽጢ ውሽጢ ዝነበሩ ክንደይ ሃብታማት ዝነበሩ ዝሕግዝዋ ዝነበሩ። ሕጂ እቲ መበገሲ ኣብርሃም ይስሐቅ እያ። ኩሉ ንከምዚ ክግበር ዝገበረት እሳ ሪኣቶም ክስቶ የድልየና እዩ ኣምፅዎ። ፕላስ ዓለም ሰገድም ትፈልጥ እያ፣ እቲ ካፕቴን ዝነበረት መን የድሊ፣ መን እታ ጋንታ መን የዕውታ ገለገለ ሪኣቶም ምስኦም ስለ ዝተፃወተት በዓል ፋሲል ገለገለ እዚኦም ሰባት ክመፁ ኣለዉ ኢሎም ኣምፂኦሞም ማለት እዩ። እቲ ሕጂ ቀንዲ መበገሲ ግን ባጀት እዩ። ናይ ባጀት እንታይ ሽሙ እዩ ከም ዝብለካ ዘለኹ ኣብ ኣዳራሽ መዘጋጃ ሕጂ ይግበር ነይሩ። ደረፍቲ እንዳምጻኻ ኣታዊ ነተን እንታይ ሽሙ ንጋንታታት። ነታ ጋንታታት፣ ነተን ኣዋልድ ከማን ኣለዋ ቫሊቦል ዝፃወታ። ንኣን ከማን እወ ምሳና ይክፈላ ነይረን። ንዓና ከማን ዳርጋ ዘምፁና ገዛ ሂቦምና ነይሮም። እቲ ገዛ ንነብረሉ ዝነበርና ማለት እዩ ዝሃቡና። እወ፣ ሕጂ ብኸምኡ ዝተበገሰ እቲ ዋና ግን ባጀት እዩ። ሕጂ እንዳ የማነ ተትኸይድ ሕጂ እቲ ንስፖርተኛ ዝኸውን ምግቢ እዩ የማነ ነጋሲ። እወ፣ ሕጂ ዋላ እቲ ክቡር እዩ ማለት ሕጂ እቲ ንምባል ደሪ ይመስለካ እቲ ባጀት እዩ ዋና እቲ ከም ዝገብሮ። ሕጂ ጋለ ጋንታታት ኣለዉ ደልዮም። ሕጂ ዳሕራይ መፂኡ እቲ መፈረሚ እቲ ገለ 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 ድሕርና እዩ መፂኡ። እቲ እንታይ ሽሙ ግን ወዲ ሳቅ እያ ከምኡ ወዲ ሳቅን ክፍሌን ገገዛ እንዳኸዱ ነቶም ሃብታማት ሓግዙና ገለ እንዳገበሩ እቲ ድሌት እዩ። እሶም ከምዚ ገይሮሞ ዘለዉ ነታ ጋንታ ክትዕወት ከማን ብዘይ ባጀት ስለ ዘይከውን እሶም እዮም ነዚ እንታይ ሽሙ ገይሮሞ ማለት እዩ። ጽቡቕ። ሕጂ ናብ ውልቂ ሕቶ ክሓተካ እየ። ኣብ 1994 ኣብቲ ሻምፒዮን ዝወሰድኩምሉ ግዜ ማህረምቲ ናይ ኣፍንጫ ኣጋጢምካ ነይሩ። ከመይ ነይሩ እቲ ኣጋጣሚ? ሽዑ ሻምፒዮን ኢኹም ትኸዱ ዘለኹም፣ ምስ ክለብ ሜሎቲ እዩ ነይሩ። ከመይ እዩ? ብኸመይ ኣጋጣሚ ሽዑ ተሃሪምካ ክነስኻ ጸወታ ስጋዕ መጨረሻ ቀጺልካ? እወ። ሽዓ ምስ ሞሎቲ ነይሩ ጸወታና፣ ዝክራይ። ፋይናል በቃ ንኮባ ነይሩ። እሳታ መወዳእታ ከማን ንኤርትራ ወኪልካ ንኣፍሪካ ምኻድ እዩ። እታ ዕላማ ዝነበረትን ቀዳማይ ከማን ሻምፒዮን ምዃን እዩ። ኣጋጣሚ ኣነ ዝክራይ ናይ ብሓቂ ፈትሸ ተቐፂልና ነይሩ። ፈትሸ ተቐፂልና ጃቤ ነይሩ። ጃቤ እወ። ጃቤ ነይሩ። ጃቤ ብዙሕ ግዜ በቃ ምሻብ ኣይኣቱን ነይሩ። ፈትሸ እወ ሪዘርቭ ስለ ዝነበረ ብጣዕሚ ኢና ፈርሒና ነይርና። ሕጂ በቃ ጃቤ ከም ሸዓ ክነግረካ ኣይክእልን እየ። በቃ እንታ ሽሙ እዩ ሓጊዝና እዩ። ምስ ሞሎቲ ነይሩ 1-0 ስዒርናዮም። ኣነ ዝክሬ ማዕረ ከማን ንዖም ተዋጾም ነይራ ንሞሎቲ። ማዕረ ተዋጾም ነይራ። ኳትሮ ኣርባዕተ፣ ወዲ ኣርባዕተ ዝብልዋ ትፈልጣ ኸ? እወ። እወ። ኣብ መወዳእታ ሰዓት ኣነ ኣይርስዓን እየ፣ ነታ ብረት፣ ነታ ሓፂን ሃሪማ ዝኣተወት፣ እሳ ተትኣቱ እሶም ምሓለፉ ነይሮም። ሕጂ ኣጋጣሚ ምስ ፋይናል ምስኦም እንዳተፃወትና ሰለሞን በርሄ ዝብልዎ ነይሮም። ሚድፊልድ፣ እወ፣ ምስ ሃብቶም ሓጎስ እንታይ ሽሙ ዝገብር ሚድፊልድ እዩ እሱ። ኣጋጣሚ መወዳእታ እዩ በቃ። እታ ሰዓት እንዳተወደት ነይራ። ኣጋጣሚ ምሳይ ነይሩ እንድዕ እቲ እንታይ ሽሙ ይኸውን ኣነስ ኣይረኣኽዎን። ምጽእ ኢሉ ኣብኣ ከሎ ቴስታ ሃሪሙኒ። ብደይ ኩዕሶ ማለት ድዩ? ብዘይ ኩዕሶ። ብዘይ ኩዕሶ ሃሪሙኒ ነይሩ። ዳኛ ከማን ኣይረኣዮን። እዚ ውሽጢ ኣፍንጫይ እዚ ተሰይሩ ነይሩ። እዚ ንውሽጢ ኣትዩ ነይሩ። ሽዓ ተሓኪመ እንታይ ሽሙ ገይረ። ቀጽል ዳኛ ኣነ ወፅየ፣ ኣነ ከማን ንሱ ኸ ብቐይሕ ወፂኡ ዶ? ኣይወፀን፣ ዳኛ ኣይረኣዮን። ኣይረኣዮን። ኣብኣ ከላ ቀጺላ፣ ሽዓ በቃ ኣነስ ኣይርዳእንን እዩ፣ ደም ከማን ይወፃኒ ነይሩ። ግን ብጨርቅን ብገለ እዚ ገይረ፣ እንታይ ሽሙ ገይረ፣ ሰዓት ኣኺላ ነይራ ከማን ሽዑ ትውዳእ። ኣጋጣሚ ስዒርናዮም ወፂና። ሽዓ እወ ኣይተረድኣንን። ነብሰይ እንታይ ሽሙ እንዳገበረ ከይዱ፣ ወዲያ ንሆስፒታል ሒዞምኒ ከይዱ ማለት እዩ። ሓደ ዓይነት ጌርካ ኢኻ ትርኢ። ኣብነታዊ ስፖርተኛ ኢኻ። ኣብ ክለብ ኣዱሊስ ንዓኻ ኩሎም ማለት እዮም ብጽቡቕ እዮም ዘልዕሉኻ። ስለዚ ካብዚ ኣነ ብዲለሉ ዘለኹ ትውስኾ እንታይ ኣለካ? እንታይ ብልጫ እዩ ነይርካ? እወ፣ ቀዳማይ ኣነ ክነግረካ፣ እዚ ኣብ ኩዕሶ እንድሕር ትኣቱ ኮንካ፣ እዚ ንዝበልጸካ ሰብ ኣጆኻ ክትብሎ ኣለካ። ናይ ተጻዋታይ ሞራል ክትሕልው ኣለካ፣ ሓቀይ። ሕጂ እስኻ ኣብታ ኩዕሶ ክትኣቱ ከለኻ ቅንዕ ክትከውን ኣለካ። ንደቂ ጋንታኻ ኣይኮነን፣ ንደቂ ጋንታኻ። ሕጂ ኣነ ዝክራ እየ፣ ምስ ኣልታሃሪ እንዳተጻወትና መን እዩ ምሳይ ነይሩ? ኪሮስ ዝብልዋ ነይሮም። ኪሮስ ሓያል እሳ ተቸግርን ነይራ። ሕጂ ካብታ ጋንታ ክነግረካ፣ ንዓ ኣብታ ኣትወት ዋላ ሻቕ ክትኣቱ ኣይገድፋን ነይረ። ንዓ ሓዛ በሃል ነይራ። ሕጂ እሳ መን እዩ ጸሪፍዋስ? ነንሕዶም እዮም። ግደፍ ኢለ ነቲ ወዲ እንታይ ሽሙ ገይረ ኣብ ሜዳ ተባኢሶም እዮም። ሕጂ ንሕና ስዒርናዮም ኣብ መንጎ ወዲ ጋንታኦም ድዩ ጸሪፍዎ? እዎ፣ ነንሕዶም ተባኢሶም። ሕጂ እስኻ ብኮ ረኺበ ኢልካ ክትሕጎስ ደስ ይብለካ። ኣነ ኣብታ ሰዓት ወላ ሓንቲ ኣይረኣየኒ ነይሩ። ኣብ ክልቲኦም እንታይ ሽሙ ዝገበርኩ ኣለምሰገድ ስልካ ጾታኻ ግበር ኢላትኒ። ደቂ ጋንታ ክነሶም ነንሕድዮም። እወ፣ ሕጂ እሳ ዝክር ኣነ፣ ግደፍ ኪሮስ፣ ግደፎ፣ እስኻ ዓብዪ ኢኻ፣ እሱ ገለገለ ኢለ፣ ጾታይ ገዲፈ። ሕጂ ማለት፣ ሕጂ እታ ዝበልካኒ ቅኑዕ ክትከውን ኣለካ። ኣነስ ንክስቶ በሊጸ እየ ዘይኮን፣ በታ ሰዓት እስኻ እታ 90 ደቂቕ ብኸመይ እያ ትውዳእ? ስዒርካ ክትወጽእ ኢኻ ሓቀይ? ተሳዒርካ እንድሕር ወጺኻ ሰላም ኢልካ ክትወጽእ ኣለካ። ዋና እታ እንታይ ሽሙ ድሌትን ነቲ እንታይ ሽሙ ክተርኢ ኣለካ፣ እቲ ዕላማኻ ክትሃርም ኣለካ፣ ስዒርካ ክትወጽእ፣ እሳ ክትቅበል ኣለካ። እወ፣ የሕርቐካ ሓንሳ ሓንሳ ትጋገ ትኽእል ኢኻ። ሻዕን ሻዕን ረሲኻ ናይ ሕውነት ክትገብር ኣለካ ማለት እየ። ጽቡቕ እዩ። ኣነ ምስ ኩሎም፣ ኩሉ ይፈትወኒ ነይሩ። ኩሉ ኣነ እቲ ዝመጸ ኣይዛረብን እየ። ፕላስ እቲ ሓድሽ ዝመጸ ሰብ ኣነ እንዳ የማነ ሒዘ እየ ዝኸይድ ዝነበርኩ። ንዓ ዋላ ገና ፌርማ ከይህልዎ ከለዉ ኣነ ሒዘ ምሳና ይማቐል ነይሩ። ንሕና ነቃቸው ገለ ገለ እቲ ክረኣይ እድል ክስጋብ ዝወሃበካ ደኺሙ ከይዱ ላብ ኣፍሲሱስ ቁሩብ ክበልዕ ኣለዎ ንብል ነይርና ንሕና ማለት እየ። ከማ ንገብር ነይርና። ሕጂስ ናተይ እንታይ ሽሙ ኣነ ንኹሉ እየ ዘኽብር፣ ንኹሉ እየ ዝፈቱ ነይረ። ጽቡቕ። ኦኬ። ሕራይ፣ ካልእ ኣዛራቢ ኣርእስቲ ዝነበረ ኣብ ጋንታኹም ሓደ ታሪኽ ከዕልለካ እየ። ኣሰልጣኒኹም ተኬ ኣብርሃ፣ ህቡብ ኣሰልጣኒ ኣብ ዝነበረሉ ግዜ፣ ሓደ ዘረባ ኣብ ድምፂ ሓፋሽ ወይ ከዓ ኣብ ሓዳስ ኤርትራ ተዛሪቡ ነይሩ። ናህና ደገፍቲ ወይ ከዓ ናህና ቲፎዞ ማዮም ዝሰትዩ እዩ ኢሉ ነይሩ። ስለዚ ነዊሕ እዋን ኣዛራቢ ነይሩ። ክለብኩም ክለብ ኣዱሊስ ብሓባር ብሰርቪስ መጺኹም ኣብ ትኣትውሉ ዝነበርኩም ንስቴድዮም ወይ ከዓ ተኪ ኣብርሃ ኣብ ዝኣትውሉ ዝነበረ እዋን ከም ሳጉኡ ኮይና ትቐርብ ነይራ እዚኣ ቲፎዞ፣ ደገፍትና ማዮም ዝሰትዩ እዩ ነይሮም። እንታይ ማለት እዩ? ኣብዚኣ መፍትሒ ክትገብረልና ደልየ እየ። እወ፣ ሕጂ ተኬ ኣነ ናይ ብሓቂ ኣባ ሓደ ንሓደ ተጻዋታይ እኮ ብኩዕሶ ጥራሕ ኣይኮንካን ትቀትሎ። ምናልባት ከም ዝርዳእኒ ኣነ፣ ብእንታ ሽሙ ከማን ክትስዕሮ ኣለካ እኮ፣ ብዘረባ ሳይኮሎጂስት፣ እወ፣ ከምኡ ጌርካ ክትስዕሮ ኣለካ ዝብል እንታ ሽሙ ኣለኒ፣ ብናተይ ኣነ እንታ ሽሙ ዘብሎ። ግን ሕጂ ኣብ ምንታይ ወሲዶሞ መስለኒ፣ ናይ ኤልፓ ቲፎዞ ከምዚ ሰታያት፣ ረባሻት፣ ዝጻረፉ ዓይነት ኢሎምና ኢሎም እዮም መስለኒ፣ ብኸምኡ እዮም ወሲዶሞ። እምበረይ ከምኡ ኣይኮነትን ነይራ እታ ከምኡ ኣይኮነን። ሕጂ ብሓቂ እንድሕር መጺኻ ናትና ኣነ ክነግረካ ብምሉኦም ስዕረት ዘይፈትዉ እዮም። ኣነ ፈልጦም እዩ። ሓንሳ ሓንሳ ትፈርህ ከማን ሜዳ ንክትኣቱ ሪስኪ ንከይትወስድ ትፈርህ ኢኻ። ኣነ ግርም እዩ ዝብለኒ። ኣነ ኤልፓ እኮ ዋላ ተጻዊቶም ተሳዒሮም ይውፁ፣ በቃ ኣርዮምና እዮም ጸወታ ኢሎም ዝሕጎሱ ቲፎዞታት ነይሮም። ኣባና ከምኡ የለን። ሕጂ እቲ ዝብለካ ዘለኹ ናትና ይገድድ። እቲ ሪስኪ እንድሕር መጺኻ ግን ኣነ ተኬ ናይ ተኬ ኣዘራርባ ስጋብ ሕጂ ንዓይ ከማን እንታይ ሽሙ ትኾነንላ። ግን ካልእ እንታይ ወሲዶሞ መስለካ? ብናይ ሰታያት እዮም፣ ሰኽራማት እዮም ዓይነት እዩ ወሲዶሞ። ማይ እዮም ሰትዮም፣ ናትና ማይ እዮም ሰትዩ ማለት እንድሕር ኮይኑ ካልእ እንታይ ሰቲ ማለት እዩ? ኣነ ማይ ሰቲ ኣሎ፣ ኣለዉ፣ ኣብ ጋንታናም ረባሻት ኣለዉ፣ ቲፎዞ ኣብኦም ረባሻት ኣለዉ። ሕጂ ናብኡ እንታይ ሽሙ ገይሮም ወሲዶሞ ከይከውን እምበር ተኪ ኣነ ብጽቡቕ ነገር እዩ ውሳይ። ብጽቡቕ ነገር እዩ ኣነ ዝመስለኒ። እዚ ከማን ዘሎ እዩ። ንሓደ ቲፎዞ ንኸምኡ ክተብሎ ዘረባ እንታይ ሽሙ እንድሕር ኮንካ ግን ተሳዒርና ወፂና። ባይዘወይ እታ ሻዕ ምስ ቀይሕ ባሕሪ ነይርኩም? ነኺሶም እዮም መፂኦም። በቃ ናይ ብሓቂ እንደገና ወሪዶም ንተኬ ኣብ ዝኸደትሉ ዋላ ኣብ እንዳ የማነ ዝሓልፍ ሰብ ኣብ ከምኡ እዮም ዝብልዎ ነይሮም። ከምኡ ይብልዎ ነይሮም። ብኸምኡ ከይትኸውን እያ እንታይ ሽሙ ዝገብር። ኦኬ፣ ጽቡቕ። ሕራይ ክለብኩም ክለብ ኣዱሊስ ዳሕራይ ምስ ዓባይ ክለብ ኤልፓ ብዙሕ እንታይ የጋጥማ ነይሩ መስለካ? ናይ ቲፎዞ ምበኣኣስ፣ ከምኡ እውን ኣብ መንጎ ክልቴኹም ዓቢ ህልኽ ጥርዚ በጺሑ ነይሩ። ስለዚ ብውልቂ ተጻዋታይ ክሕብረካ ክእል እየ። ንኤፍሬም በይን ቡም እዮም ዝብልዎ ነይሩ። እሱ ብዙሕ ዘላ እዋን። ኣዱሊስ ሕጂ ብኸምኡ ትፍለጥ ነይራ። ኣነ ሕጂ ብውልቂ እንድሕር ርኢኻ ኣብ ክለብ ቺፖሊና ኣብ ዝነበረሉ እዋን ሚድፊልደር እዩ ነይሩ ኤፍሬም በይን። ብድሕሪኡ ናብ ክለብኩም ምስ መጸ ግን ኣብ ማእኸላይ ተኸላኻላይ ምስ መጸ ወይ ከዓ ሰንትራል ባክ ምስ መጸ ኩዕሶ ዝሓዛ ይሃርማ ነይሩ። ናቱ ስታይል ድዩ ወይስ ትእዛዝ ናይ ኣሰልጣኒ ድዩ? ብምንታይ እያ ብኸምኡ ትጽዋዕ ነይራ ንኣዱሊስ? እወ፣ ሕጂ ኤፍሬም ኩላህና ንፈልጦ ኢና። ኣብ ቺፖሊኒ ከሎ ዋላ ኣብ ካልእ ተትሪዮ ከማን ኣዲስ ኣበባ መጺኡ ነይሩ። ኤፍሬም ዝማዕበሎ ኣብ ኣዲስ ኣበባ መጺኡ እዩ ዝብለካ። ኩዕሶ ረጊጽካ ትጻወት ኣብዚ ኢትዮጵያ ብዙሓት ግዜ ሕጂ ንሪኦ ዘለና። ሕጂ ኣባ ተማሂሩ ዝመጸ ዝወዲ ኣብ ቺፖሊኒ ኣትዩ። ኣብ ቺፖሊኒ ሪኻ ኢኻ ሚድፊልድ ነይሩ ዝጻወት፣ ኣብ ማእኸል እዩ ዝጻወት ነይሩ። ኣተሓዙ ዋላ ፓስ ኣወሃቡ ገለ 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 ዓይነት ነይሩ። እወ። ሕጂ ኣብ ኣዶሊስ መጺኡ። ኣብ ኣዶሊስ ምስ መጸ ተኬ ኣብ ሚድፊልድ ገይራቶ። ዝወዲ ከምዚ ገብኣይ። ሕጂ እቲ ኤፍሬም እንታይ ኢሉ? ድሕሪት ይሕሸኒ ኢሉ። ድሕሪት ገይርና እንታይ ሽሙ ንግበር ንካልኦት እድል ንህብ ኢሉ ተኬ ካልኦት ሰብ ኣምፂልና ኣብ ማእኸል ማለት እዩ። ሕጂ ኣጋጣሚ ኮይኑ እዚ ወዲ እወ ኩሉ ሻዕ ቡ ኤፍሬም ክሕዛ ከሎ እቲ ህዝቢ ከመይ ከም ዝኸውን ርኢኻ ኢኻ። ቡ ዋላ ኣይኮነን ኣብዚ ሓንሳ ሓንሳ ኣነ እንታይ ሽሙ እዮም ኣብ ሃገራዊት ጋንታ እንዳተፃወተ ከማን ዝብልዎ ነይርዎም። ፅልኢ እዩ እዚ። ሕጂ ኣነ ከም ዝርዳእኒ ዝሕዛ ሰዓት ኣሎ፣ ዝሃርማ ሰዓት ኣሎ። እሱ እዩ እቲ ሓላፍነት ዝወሰደ። ግን ኣብ ኣዶሊስ እንታይ ይመስለካ? ሪስክ እዩ። ሕጂ ኣባና ኣብ ኩሉ ጋንታታት ክሰዓር ዝደሊ ሰብ የለን፣ ግን ኣብ ኣዶሊስ ፍሉይ እዩ ክነግረካ። ኣይንድቅስና ተሳዒርና ገለገለ ዝበሃል። ሕጂ ኣብታ ሰዓት ሕጂ ንሕና ሓንሳ ሓንሳ ከማን ኮ ንሓርቕ ኢና። ሓዛ ንብሎ ከለና እንታይ እያ እታ ኩዕሶ እታ ግብእቲ ከመይ እያ? ካብ ዲፌንስ፣ ካብ ፖርተሪ ናብ ዲፌንስ፣ ካብ ዲፌንስ ናብ ፊልድ እንዳበለት እያ እታ ሕጋ። ትኽክል። ሕጂ ግን ሓንሳ ሓንሳ ናይ ኤፍሬም ናቱ ስታይል ክህልዎ ክእል እዩ። ናቱ እንታይ ሽሙ ክህልዎ ስለ ዝኽእል ባህሪ እዩ። በቃ መፂኡ እንታይ ሽሙ ገይሩ እምበር ስታይል ናትና ዳሕራይ እኮ እንዳተለወጠ መፂኡ እኮ። ሕጂ በዓል ፋሲል ክመፁ ከለዉ ረጊፅና ኢና ንፃወት ነይርና። ፕላስ እንድሕር ሰለስተ ኣርባዕተ እንድሕር መንግስተ ሰማይ ተወርሳ ወዲ ከበደ ትኣቱ ነይራ። ሚካኤለ ከበደ። ሚካኤለ ኣትያ ንምንታይ ዘእተዋ ተኬ? ርኢኻ ኢኻ። ሓፂር እዩ፣ ረጊፁ በቃ ፃወት። እሳ እንድሕር ኣትያ ካብቲ ትቕበል ናብቲ ኣምፅያ ናብቲ ተረጋግኣልካ ነይራ። ኣሎ እቲ ሰዓት፣ እቲ ሰዓትስ ናይ ቡም ሰዓት ይህልዎ ክኸውን እዩ። ሕጂ እንታይ ኤፍሬም ናቱ ስታይል እዩ። ኣነ ከም ዝርዳእኒ ንምንታይ ኣብታ ሚድፊልድ ከሎ እንታይ ከምኡ ይገብር፣ ኣብታ እንታይ ይገብር እሱ እዩ ዝፈልጣ። ሪስኪ ቦታ እዩ፣ ሪስኪ ክኣቱ ኣይክእልን እዩ ዝወዲ። ግን ንሕና ንዛረቦ ኢና ኣብቲ ዘየድሊ ሰዓት፣ ከይሃርማ ዘይብሉ ሰዓት፣ ሰብ ዘይብልካ ሰዓት እንድሕር ኮይኑ ተረጋጊእኻ እንታይ ሽሙ ትገብር ንነግሮ ኢና። ኣጋጣሚ ተወዲ ከማን ስታይል እዩ፣ ወላ ሓንቲ ንሕና እንታይ ሽሙ ትገብሮ ይብልካ። ኣነ ናተይ ሕጂ ንምንታይ ክትብለኒ ትኽእል ኢኻ። ኣነ ናተይ ዘዋፃኒ ኣነ እዩ ዝፈልጥ። ምናልባት ናይ ኣሰልጣኒ ምኽሪ ይህልዎ ኸውን ኢልዎ ኸውን እዩ እምበር ኣነ ብዙሕ ንኤፍሬም ዝህማያሉ ግን ንፉዕ ኤፍሬም ትፈልጦ ኢኻ። ብጣዕሚ ንፉዕ እዩ፣ ብጣዕሚ ኩሉ ሰብ ዝፈልጦ እዩ። ሃገር ወኪሉ ከማን ተሸይጡ ነዊሕ፣ የስ። ከይዱ እዩ። ሕጂ ነዚ ክተመስግኖ ኣለካ እምበር እዚ ነቲ ተፃዋታይ ፅሊ ኣይኮነን። በቃ ሓያል ስለ ዝኾነ እታ ጋንታ ከመይ ጌርካ ተጥፋ ይርዳእካ እዩ። ከምኡ እያ ነዚ መስለኒ እምበር ፕላስ ናይ ጋንታና ከማን ሪስኪ እዩ። እዚ ከምዝታት ገለ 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 እዚ ኩሉ ተፃዊትካ ብኣኻ እንድሕር ኣትያ ብዙሕ እንታይ ሽሙ እዩ። ፅቡቕ። ሕራይ፣ ኣብ 1997 ክለብ ምድላው መግቢ ሻምፒዮን ኮይና ነይራ። ኣብቲ እዋን እቲ ብጣዕሚ ጥርዚ ዝበፅሐ ናይ ኩዕሶ እግሪ ናይ ኤርትራ ኣብ ዝነበረሉ ግዜ ማለት እዩ። ብድሕሪኡ ዓበይቲ ጋንታታት ዝበሃላ ኤልፓ ኣለዋ፣ ኣዱሊስ ኣላ፣ ሜሎት ኣላ፣ ምድላው መግቢ ኣለዉ። ብጣዕሚ ሓየልቲ ዝበሃሉ ጋንታታት ማለት እዩ። ካብ ነንሕድሕድ ክትባለፁ ዘይክእሉ። ስለዚ ብዝያዳ ግን እስኹም፣ ንኣብነት ክለብ ምድላው መግቢ ብዋልያ ይፅውዑ ነይሮም። ምክንያቱ ኣፃወትዎም ኣግሬሲቭ ስለ ዝኾነ። ሓደ ኣብነት ክነግረካ፣ ናይ ኣትሌቲኮ ማድሪድ ኣሰልጣኒ ዲየጎ ሲሞኒ ሓንቲ መፈክር ኣላቶ። ኩሉ ግዜ ክኣቱ ከሎ ንተፃወቱ እንታይ እዩ ዝብሎም መስለካ? ልክዕ ኣብ ውግእ ኣብ ትኣትውሉ እዋን፣ ዝኾነ ወታደር ውግእ ኣብ ዝኣትወሉ እዋን ሓደ መምርሒ ኣለዎ። እቲ መምርሒ ከዓ እንታይ እዩ ዝብል? መሳርያ ናይ ዝዓጠቅካ ዘይኮነሲ ከመይ ኢሉ ይዋጋኣልካ እዩ ዓወት ዘምፀልካ እዩ ዝብል። ስለዚ ክትዋግኡ ከኣሉ እዩ ዝብሎም። ስለዚ ኣነ ከም ዳንኤል ማለት እዩ ንምድላው ምግቢ ሽዑ ንድሕሪት ምልስ ኢለ 1997 ምስ ናይ ሕጂ ኣትሌቲኮ ማድሪድ እየ ዘነፃፅራ። ስለዚ ኣብቲ እዋን እቲ ዝነበረ ግዜ ሲ ከመይ ትገልፆ? ምድላው ምግቢ ናይ ብሓቂ እንዳተመሓሸ ዝመፀት ጋንታ እያ። ሕጂ እሳ ርእዩ እዩ በቃ ለውጢ መፅያ። መን ሽሙ ሃይለ ዱባ እንታይ ሽሙ ዝገበራ ዳርጋ ናይ ኣዶሊስ ተፃወቲ ምምፃእ ጀሚሮም ገለ ገለ ገለ። ሸዓ ግን በዓል መንግስተ ሰማያት ዋላ ዋርሶ ሃብታሙ፣ ሃብታሙ። ጆሲ ዮሴፍ፣ ዮሴፍ ሕጂ እታ ኩዕሶ ዝፈልጣ ከም ዮሴፍ የለን፣ ትፈልጦ ኢኻ ዮሴፍ ተክለ። ሕጂ ግን እታ ጋንታ ዳርጋ እንታይ እሞ ክብለካ በቃ ናይ እንታይ ሽሙ እያ ራፍ እያ። ኣግሬሲቭ እያ። ኣግሬሲቭ እያ። ሕጂ ብዙሕ እንታይ ሽሙ ኣይነበረን። በቃ ጋንታ ክትሰዓር የብላን ገለ ኢሎም ዳርጋ ሓንሳ ሓንሳ ሲሎም ተራርሙ ነይሮም ኣብ ሜዳ ከማን ይገርመካ። ዋላ ምስ ዳኛ ይበኣሱ ነይሮም ገለ ገለ ግን ተሳዒሮም ወፁ ነይሮም። ሕጂ ካብ ስዕረት እንድሕር ብዙሕ እንድሕር ትሰዓር ኮንካ ትሰዓር ኮንካ እንታይ ሽሙኻ ክትለውጥ ኣለካ። ሓንጎልካ እንታይ ኢና ንሰዓር፣ እንታይ ኢና ብቀይሒ ዝወፃን፣ ንምንታይ እዩ ከምዚ ዝኸውን? ሕጂ እንታይ ኮይና ሕጂ እታ ጋንታ ኣካይዳ ቅርፃ እንዳለወጠት መፅያ ሕጂ ተረዲእካ እምበር ራፍ ነይሮም። ሕጂ ሓቅኻ ኣግሬሲቭ ነይራ ከምቲ ዝብሎ ዘለኻ ሕጂ። ብዋልያ እዮም ብፅዋዕ ነይሮም። ዋልያ በሎም ኣትሌቲኮ ማድሪድ በሎም ሕጂ ዳርጋ ሕጂ ሻዓ ክዝክሮ ከለኻ ናይ ብሓቂ ከምኡ ሕጂ ይመፅእ ኣሎ ሕጂ ትብል እንታይ ሽሙ ትወስድ ኢኻ። ሻዓ ኣነ ምስ ምድላው ምግቢ እንድሕር ኮይና ንሕና በቃ እወ በቃ ሲልና ኩዕሶ ንሓዝ እሞ ካርሙናዮም ገለ ክንገብር ኢና ንብል በቃ። ምክንያቱም ሕጂ እንታይ ኮይኑ እታ ሲስተም ግን እንዳፈለጥዋ ምስ መፁ ተፃወቲ እንዳቀየሩ እቶም ዓበይቲ እንታይ ሽሙ እንዳልገሱ እንዳልገሱ ሕጂ እንታይ መፂኦም ኣብ ዳርጋ ካብቶም ካብ ኣዶሊስ ኤልፓ ምድላው ምግቢ ኮይና ሕጂ። ሕጂ እንዳተለወጠት መፅያ እምበር ፅቡቅ ኣለኻ። እታ እንታይ ሽሙ ብኸመይ እያ ትፍለጥ ነይራ? ፅቡቅ ኣለኻ። ሕራይ። ትፈልጦ እዩ ኣብ ኬንያ ዝነበረ እወ ነጊረካ እየ ቅድሚኡ ከማን ኣይንፈልጣና ዝተባህለት ግዜ ነይሩ ኤርትራ እወ መን እያ ተባሂሉ ነይሩ ሸዓ። እሱ ብግዜ ከማን ፅቡቅ ነይሩ። ድሕሪኡ ነጋሽ ነጋሽ እዩ። ነጋሽም ጽቡቕ ኣኺድዎም ነይሩ። ነጋሽ ጎራሕ እዩ፣ ንፉዕ እዩ፣ ኣሰልጣኒ እዩ፣ ተጻዋታይ ከመይ ይኸውን እዩ። ገለ ገለ ብዝኾነ ናይ ዓድና ይሕሹ፣ ኣነ ናይ ዓድና ምስልጣን ይሓይሽ። ዓብዪ ዓብዪ እንታይ ሽሙ፣ ምክንያቱም ጠባይካ ዝፈልጡ፣ መንነትካ ዝፈልጡ፣ ገዛኻ ዝፈልጡ ሰብ ብኸምኡ ክትፍለጥ ኣለካ፣ ብኸምኡ ምስኦም ትረዳዳእ። ሕጂ እሶም ምናልባት እታ እንታይ ሽሙ እዩ፣ ግን ናይ ሃገር ብዙሕ እንታይ ሽሙ ዝበካ ግን፣ ስምዒት ዝበካ ግን ምስ ሃገርካ ክስልጥነካ ከሎ እዩ ደስ ዝብለካ ንኣኻ ከማን። ኦኬ፣ ጽቡቕ። ሕራይ፣ እንታይ ክሓተካ ደልየ፣ ኣብ 2007 ዶርያን ሒዝዋ ከሎ ንሃገራዊት ጋንታ ኤርትራ፣ ኣብ ደረጃ ናይ ፊፋ ፊፋ መበል 121 እያ። እታ ዝለዓለ ደረጃ ትበሃል ናይ ኤርትራ ስጋ ሕጂ ተመዝጊቡ ካብ ዘሎ እሳ እታ ዝለዓለ። ዝለዓለ። ስለዚ ሽዑ ትሓይሽ ነይራ ማለት እዩ። እቲ ዝተሓተ ተባሂሉ ዘሎ ኸዓ ሕጂ ዘላቶ ግዜ፣ ዝሓለፈ 2019 ማለት እዩ፣ ምስ መበል 207 ኣላ። ኖ፣ 2005፣ 205። ሓሙሽተን እታ ደረጃ ትበሃል ከዓ 2018 ከዓ እስኻ 207 ማለት እዩ ተባሂሉ ኣሎ ማለት እዩ። ስለዚ እንታይ ክብለካ ኣለዎ፣ 2007 ትበልጽ ነይራ ማለት እዩ ሃገራዊት ጋንታ። ከመይ ትርእዮ? ምክንያቱ ፊፋ ዝሓዞ እዩ። እወ፣ እዚ ካብ ምንታይ ዝመጽእ መስለካ? ኣነ በቃ መጀመርያ እቲ ኣተሓዛ እቲ ናይ እቲ ሪኻ ኢኻ ከምቲ ዝብለካ ዘለኹ፣ ሓደ ንተጻዋታይ ጽቡቅ ጌርካ ክትሕዞ ኣለካ። ናይ ካልእ ክጥምት ከም ዘይብሉ ክትገብር ኣለካ። መጀመርያ ቅድም ቀዳድም እቲ ስፖርትስ ከመይ ክኸይድ ዘለዎ ካብ መጀመርያ ማለት እዩ። ኬድካ ኣብኡ ዘይከውን ነገር ካብ ምግባር ማለት እዩ። ሕጂ ብዙሕ ትርእዮ ዘለኻ ከማን እንዳተረፉ እዮም መብዛሕትኡ ተጻወቲ። እዚ ሕጂ ክኸውን ኣይነበሮን። ኣነ ሕጂ እንታይ ክኸውን ዘይነበሮ ከማን እቶም ተጻወቲ ብግቡእ ክተሓዙ እንድሕር ኮይኖም ካብቲ ካብ መበገሲ ማለት እዩ፣ ካብቲ ኣመራርሓ ማለት እዩ። እቲ ተጻዋታይ ካልእ ከይጥምት ዝግበር ዘሎ ካብ መጀመርያ ክተሓዝ ኣለዎ። ተረዲካ? ሕዚ ኣቢልካ ግድፍ እንድሕር ተብሎ ኮንካ፣ ሎሚ ፈሪሱ ኣሎ ኣይንሳተፍን፣ እቲ ተጻዋታይ ምስ ሞራሉ ተዳልዩ ክመጽእ ከሎ ተሪፉ ኣሎ ኣይንሳተፍን። እቲ ተጻዋታይ እንታይ እዩ ዝሓስብ? ተረዲካ? ነብሱ ክቅይር ይደሊ እዩ። ናይ ካልእ ተጻዋቲ፣ ናይ ካልእ ዓዲ ክርኢ እዩ፣ ክሽየጥ ይደሊ እዩ። ኣነ ናይ ብሓቂ ክንደይ ተጻዋቲ እዮም ኣብ ሜዳ ተሪፎም ዘለዉ ርኢኻ ኢኻ። እቶም ካብ ንኣሽቱ ከማን እቲ ፊልሞን ርኢኻ ኢኻ፣ እቲ ኣበይ ክበጽሕ ዝተባህለ ወዲ። እወ፣ ሕጂ ከም በዓል እሶም ተታሒዞም ተትኾኑ ኣበይ ምበጽሐ? ሓቀይ? ሕጂ እታ መበገሲ ካብ ኣተሓዛ እዩ። በቃ ብትክክል እቶም ተጻወቲ ክተሓዙ ኣለዉ፣ ዘድልዮም እንታይ እዩ? እንድሕር ዝማልኣሉ ኮንካ እስኻ ንምንታይ ኢኻ ናይ ካልእ ዓዲ ትጥምት? ኣይትጥምትን ኢኻ። መመሊስካ እንዳማዕበልካ እቲ ተጻዋታይ ድረ ዝስዕበካ ዘሎ ንኣሽቱ ትርጉም የብሉን። እንድሕር ከይዳ ኣነ ዝተርፍ እንድሕር ኮይነ እንታይ ትርጉሙ? እቲ ተጻዋታይ ስጋብ ዝኸይድ እታ እንታይ ሽሙ ክሕዛ እዩ። ምስ ከደ ካልእ ከምኡ፣ ሕጂስ ንኸምኡ ኢና ኣነስ ደረጃና ገና ገና እንድዒ ኣነ ኣይርድኣንን እዩ። ናቱ ንኣይ ከማን እንታይ ሽሙ ኮይናትኒ ኣላ፣ ናይ ብሓቂ ይብለካ ኣለኹ። እዚኣስ ክሓስቡላ ክሕሰበሉ ዘለዎ እዩ። ብመንግስቲ ከማን እዚ ክሕሰበሉ ኣሎ። ዘዝኸደ ሰብ እንድሕር ተርፍ ኮይኑ እንታይ ትርጉም ዘለዎ? እንታይ ሓቀይ ጎረቤትና ኣበይ በጺሖም ኣለዉ? ንርእዮም ኣለና እኮ ክንከይድ ከለና እንታይ ይግበረሎም፣ ከመይ። ሕጂ ቀደም ነይራ እኮ ኢትዮጵያ ትጠፍእ ዝነበረት፣ ሕጂ ተቐይሩ። እንታይ ኩሉ ሰብ ዓዱ ዘይፈቱ የለን፣ ግን ኣተሓዛ መጀመርያ ክህሉ ኣለዎ። ተረዲካ ባለ ነተ ተጻዋታይ ብስፖርቲ ዘድልዮ ነገር እንድሕር ተማላልካ ኮንካ እንታይ ኢኻ ትገብር? ወላ ሓንቲ። እሳ ኣነ ደረጃና ሕጂ ከማን እተሓሳሰበን ዘሎ ድሕሪኡ ከይጠፍእ እየ ኣነ ዝፈርሕ ዘለኹ ሕጂ። ሕጂ ወላ ናይ ኣለም ሰገድ ሒዛቶም ዝኸደት ክንደይ ዓዲ ዘይተዛረብሎም፣ ክንደይ ተጻወቲ ክገዝኡ ዝደልዩ ዓድታት ከም ዘለዉ ንሰምዕ ነይርና። ግን መወዳእታ እቶም ሰባት እንታይ ኮይኖም? ርእሶም ጽቡቕ ስለ ዘይኮነ ጥራሕ ተጠውዮም፣ ተጠዋውዮም። ዋንጫ ክወስድሉ ዝኽእሉ ዝነበሩ ግዜ ካልኣይ ወፂኦም። ትኽክል። እወ፣ እዚኣ ብዙሕ ሸቶታት ከማን ክስዕሩ ዝኽእሉ ነይሮም። የስ፣ ትኽክል። ስምዕካ እዚኣ ሕጂ ናይ ብሓቂ ንኣሽቱ እዮም። ንኣሽቱ እዮም፣ ያ። ንኣሽቱ እዮም እዚኦም። ሕጂ ተረዲካ? ነዚኦም ሰባት በጺሖም ኣለዉ ኣብኡ ከማን ኣየምጽኡ ዋንጫ። በቃ ኮባ ኣየምጽኡ። ምስ መጸት ነታ ጋንታ ግቡእ ደሞዝ ክትገብረላ ኣለካ። ግቡእ መደቀሲ፣ ግቡእ ምግቢ ኩሉ ጌርካ ነዚ መጽእ እንታይ እዮም እዞም ሰባት ካልእ ኣይሓስቡን እዮም። ኣብታ ትመጽእ ከነምጽእ ኢና ኢሎም ተዳልዮም ክጸንሑ ኣለዉ። ኣብ መንጎ ሕዝ ግድፍ እንድሕር ተብሎም ኮንካን ግን እዞም ሰባት ሰብ እዮም። ስድራ ዝኣሎ፣ ነብሱ ዝመርሕ ኣሎ። ካብቶም ዓበይቲ ይመሃሩ ኣለዉ እዮም እኮ ዘለዉ። በዓል ክስቶ እንታይ ረኺቦም ኣለዉ? ተደርብዮም ኣለዉ እኮ እዩ። ተረዲእካ? ሕጂ ከምኡ ከይከውን ክሕሰበሉ ኣለዎ። እሳ እያ እታ ደረጃና ከማን ሕጂ ተፍራ ካብኡ ላዕሊ ከይትኸውን ኢኻ ትበርሕ ንስኻ። ናይ ብሓቂ ስኢልና ኢና ንሳተፍ ዘለና እኮ። ትኺድ ትምጻእ፣ ትኺድ ትምጻእ፣ ዝመጸ ይምጻእ እዩ ዝመስለኒ ኣነ ሕጂ ከም ዝርእዮ ዘለኹ እምበር ክተምጽእ ኢልካ ኣይትኸይድን ኢኻ። ንሕና ኤርትራ ከይዳ ተሳቲፋ እንታይ ትርጉም? ከምኡ እንድሕር ዘድልዩ ኮይኑ እቲ ዋላ ሓንቲ ንምንታይ ትሬኒንግ ኣድልየ? ኣብታ ሰዓት ክትድልዮ ከሎ ጠርኒፍካ ሒዝካዮም ኬድካ ምምላስ ይሓይሽ ይብል ኣነ። እሳ ደረጃና ድሕሪት ኣትሪፋትና። ትኽክል።